ጸልማት ብርሃን የማን ጸጋም ብዙሕ ውሑድ ነዊሕ ሓጺር በሪኽ ታሕቲ ዝብሉ ቅጽላት ወትሩ ንህይወትና ዝገልጹ ናይ ህይወት ፍልያት ዝገልጹ ኩንነት እዮም እዛን ነብረል ዓለም ብኩሉ ወገናት ተቕርቦም ጸጋታት አንጻር ዘለዎም ይኹን ደኣምበር አንጻርነት ነገራት ግን ሓደ ካብቲ ኣብ ዓለም መንባር ምቁር ዝገብሮ ነገራት እዩ እዛ ኩሉ እትህብን ኩሉ ትወስድን ምድር እኳ ብኣፈጣጥራ ሰጣሕ ጎልጎል ጥራይ ዘይምዃና ነቲ ሰጣሕ ጎልጎል ብኣንጻርነት በራኸብ ምንጻር ነብሳ ጽባቐ ዝደለበት ዓለም እያ ካብ ጎልጎል ናብ ጎቦታት ካብ በረኽቲ ድማ ናብ ቁልቁል ወሪድካ እትኸዶ ጉዕዞ ዓለም ነቲ ወዲ ሰብ ዝኸዶ ላዕልን ታሕትን ዝመልኦ ግን ከዓ ምቁር ናብ ዓለም ንኽትገለጽ ኢሉ ዝተፈጥረ ባህርያዊ መስጃት ይመስል ከምቲ ባህሪ ብኣንጻርነት ትሕዝትኡ ዝለ ኣቀማምጣ መሬት እውን ከምኡ ለጠቕታን በረኸን ጎቦን ሜዳን ጸድፍን ዓቐብን ገለ ካብቶም መሬታውያን ፍልልያት ኮይኖም ጥቕሞምን ትዕዝብቶምን ረብሓ ዘቀናብሩ ባህርያውያን ገጸ በረከት እዮም ኣብ በሪኽ ወፂኻ ንትሕትኻ ምዕዛብ ኣብ ለጠቕታ ኾንካ በሪኽ ምምዕዳው ባህታ ዘይፈጥረሉ ሰብ የለን እሞ ኸዓ እቲ ባህታ ባህርያውን ምቁርን ኣብዛን ነብረላ ንእሽቲ ሃገር ኤርትራ ኩሉ ዓይነት ቅርጽ መሬት ዘለዋ ብምዃና መሬታዊ ውህበት ብዘይብቅስ ተዓደለት ኣፍሪቃዊት ምድር ዝገብራ እዩ ከምቲ ኣብ 2 ሰዓት ጉዕዞ 3 ወቕቲ ንስተምቕራላ ሃገር ዝኾነት ከምኡውን ኣብ ናይ 2 ሰዓት ጉዕዞን 2 ዓይነት ቅርጽ መሬት እትዕዘበላ ሃገር ኤርትራ ኣብ ጭው ዝበለ ሓውሲ ምድረ በዳ ትጽንሕ እሞ ናብ ልሙዕ ከበሳዊ ብራኸ ትሰክር ክንደቲ ዝደየብካዮ ብራኸ ትወርድ ኣጻድፍ ግና ነቲ ምግራም ብባህታ ይድብሶም እዚ ኸዓ ካብ ከተማ ኣስመራ ተበጊስካ ናብ ዝኾነ ማእዝን ትኸዶ መንገድታት ዘንቆልቁል ኣጻድፍ ብምዕዛብ ትርእዮም ትሽዓተ ሚእታዊት መሬት ኤርትራ በረኽቲ ከበሳታትን ኣጻድፍን ዝመልኦ እዩ ምዕራባውያን ኣጻድፍ ጎቦታት መንጉዳ ጎቦታት ዓንሰባን ጥንቁል ሓስን ልቢ ትግራይ ጎቦታት ደቡባዊ ከበሳ ድማ ቋሓይቶ መጠራ ሰንዓፈን ኣምባሲራን የጠቓለል ኣብ ኤርትራ ኣብ ውሽጢ 2 ሰዓት 3 ወቕቲ ትዕዘብ ትላኾንካ ኣብ ቅርጽ መሬታውን ከምኡ ብሓፈሻ ቅርጽ መሬት ኤርትራ 3 ዓይነታት ዘለዎ እዩ በረኽቲ ቦታታት ወይ ከበሳታት ለጠቕ ዝበለ ቦታታት ወይ ድማ መድሓት ከምኡውን ኣጻድፍ ዓበይቲ ጎቦታት ይጠቓለል እዚ ዓይነት ሕብረ ቅርጽ መሬት ኣብዛ ንእሽቶ ሃገር ዝጠቓለል ብምዃኑ ሓደ ባህርያዊ ትዕደልቲ ዝሃገር እዩ ሎሚ ቅርጽ መሬት ኤርትራ ውፅኢት ናይቶም ቅድሚ ሚልዮናት ዓመታት ዝተፈጸሙ ስነ መሬታዊ መስራሓት እዮም እዞም ባህርያውያን መሬታውያን መስራሓት በብግዚኦም ዝተኻየዱ ባዕላውያን መስራሓት መብዛሕትኦም ኣጻድፍን ጎቦታትን ኤርትራ ብባህርያውያን ምንቅስቓሳት መሬትን እሳተ ጎመራን ዝተፈጥሩ እዮም ከበሳታት ኤርትራ ንኣብነት ውፅኢት ናይቲ ቅድሚ 65 ሚልዮን ዓመት ዝጀመረ ፍኹኽታን ምንፍሓን ምሉእ መሬት ቀርን ኣፍሪቃ እዩ ኣብዚ ሚልዮናት ዓመታት ዝወሰደ ስነ መሬታዊ መስርሕ ኩሉ ዓይነት ቅርጽ መሬት ዘጠቓልል ኤርትራ ፈጢሮም ኣብ በራኸውን ካብቲ ዝዓሙቐ ክሳብ ዝበረኸ ዝርግሐ ይሓቆፍ ካብቲ ዝዓሙቐ መሬት 100 ሜትሮ ትሕቲ ጽፍሒ ባሕሪ ዳሉል ክሳብ ዝበረኸ ልዕሊ 3000 ሜትሮ ልዕሊ ጽፍሒ ባሕሪ ኣምባሲራ ዘጠቓልል ብምዃኑ ዝርግሐ ዕምቆት ብራኽ ዓለምና ኣብ ውሽጢ ኤርትራ ክትረኽቦ ትኽእል
ካብ ኣጻድፍ ናይ ምብራቕ ትወርድ እሞ ንዓይንትኻ ላዛ ነብስኻ ጥዑም ፍሽፍሽታ ንፋስ መዝሙር ኣዕዋፍን ዝርግሕ እንስሳ ዘገዳምን ንሸውሃትካ እውን ካብ ቆፎ ፍሩቶኦም በለስ ቀሪፍካ ተስተማቕር ኣብ እግርን ደንደስን ዞም ነዋሕቲ ኣጻድፍ ዓብ ናይ ሕርሻ ሕዛእቲ ዝጽበ ፍርያም መሬት ወሓይዛት ዝዓርፍሉ ብምዃኑ ብዘይካቲ መስመር መጓዓዝያ ንምውዳድ ዝፈጥሮ ጸገም ንበጻሕቲ ክዕልል ዝኽእል ንሕርሻ ዘቀባጥር ዓብዪ ቁጠባዊ መኽሰብ ዘሎ ባህርያዊ ውህብቶ እዩ ምብራቃውያን ኣጻድፍ ብመሬታዊ ጂኦግራፊያዊ ምንቅስቓስ ዝተፈጥሩ እዮም ድሕርቲ ብፍግረ መሬት ዝተኻየደ ናይ ምውሻጥ መስርሕ ዝሎሚ ሒዞምዎ ዘለዉ ውሻጠ ሒዞም ምብራቃውያን ኣጻድፍ ብባህሪኦም እተው ውፅእ ዝበሉ ገጽ ዘለዎም ጉሉጻት ብቐሊሉ ዝልለዩ ስንጭሮታትን ሩባታትን ኣብ ገለ ቦታታት ናይ ዞም ኣጻድፍ ጸፋሕቲ ቦታታት ዝርከቦም ኮይኖም ገለ ዓድታትን ከተማታትን ንእግረ መገድኻ ወሪድካ ክትዕዘብ ንጉዕዞኻ የመቅሮም ኣብ ግዛት ናይ ዞም ኣጻድፍ ዝፍጠሩ ጎቦታት ነቲ ምስሊ ጽባቐ የናስሶም ንኣብነት እምባቢዘን ማዕረ ከበሳ ዝኸይድ ብራኸ ዘለዎ ኣብ እግሪ ምብራቃዊ ኣጻድፍ ዝርከብ እምባዮም ናብ ድርፉ ኣቕኒዕኻ ሰይድሺ ብምሕላፍ ድሕርቲ ንውሕ ዝበለ ናይ ቁልቁሎት መንገዲ ነፋሲት ኣብ ቅድሚ ዓብዪ እምባቢዘን ትዕረፍ ኣብዚ ጉዕዞ እዚ እቶም ቁልቁሎም ኣጻድፍ እትኸዶም ጉዕዞ ዓይንትኻ ከይከደንካ ትውድኦም እቶም ነዋሕቲ ጎቦታት ኣራእሶም ብጻዕዱ ግመ ተኸዲኖም ንፉዕ ቀራጻይ ዝወቐሮም ንኽመስሉ ወሓይ ዝፈጠረሎም ካናላታት ኣብ ዙርያኻ ተቐጅሎም እቶም ነዋሕቲ ጎቦታት እሙናት ዋርድያታት ንኽመስሉ ምስቲ ቀጠልያ ባህርያዊ ክዳኖም ካብ ፍስሓ ዝተላዕለ ትንፋስ ይሓጽረካ ሓምላይ ቅናት ኤርትራ ሰሜናዊ ባሕሪ ኣብ ከርሲ ዞም ምብራቃውያን ኣጻድፍ ዝሕቆፍ ብምዃኑ ብሰላ ክልተ ክረምቶም ዝኸስቦ ቀጠልያ ካባ ተምሳል ገነት ዘግህድ መልክዕ ደሪዕዎም ናይ ክልተ ክረምቲ ዝናብ ተተኻኺኡ ነቲ ቦታ ኣብ ዓመት ካብ 700 ክሳብ 1,100 ሚሊሜትር ዝናብ ከም ዝረክብ ይገብሮም ከም ውፅኢቱ ንኤርትራ ሓምላይ ቅናት يعتقوا إركاب